መንግስቲ ሽወደን ሕጊ ጸረ ሽበራ ክተርርን ክመሓየሽን ከም ዝደሊ ይሕበር። ኣብ ልዕሊ ስደተኛታትን ካልኦት ንጥፈታትን ስለያዊ ንጥፈት ዘካይዱ ዝጸንሑ ውልቀ ሰባት ኣብ ትሕቲ ቀይዲ ኣትዮም። ሰላም ክቡራት ተኸታተልቲ መደብ፣ መሓሪ ብርሃም ካብ ክፍሊ ቋንቋ ትግርኛ እዩ። ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። መንግስቲ ሽወደን ሕጊ ጸረ ሽበራ ክተርርን ክመሓየሽን ከም ዝደሊ ይሕብር ኣሎ። ኣብ ሽወደን ኣብ ተግባር ክስራሓሉ ዝጸንሐ ሕጊ ኣንጻር ሽበራን እቲ ዝጸንሐ መቕጻዕቲ ዘትርርን ብዝኾነ መገዲ ኣብ ሽበራዊ ንጥፈታት ምስታፍን ብኣባልነት ምምዝጋብን ገበን ክኸውን ዝድንግግ ሕጊ ተወሲኽዎ ክመሓየሽ መንግስቲ ከም ዝደሊ ሚኒስተር ፍትሒ ሽወደን ሞርጋን ዮሃንሰን ሓቢሩ። ብመሰረት እቲ በዓል ስልጣን ቅድሚ ሕጂ ኣብ ግብረ ሽበራዊ ንጥፈታትን ውዳበታትን ምስታፍ ይኹን ኣባል ምዃንን ርክብ ምፍጣርን ኣብ ዝርዝራት ገበን ክኣቱን እቲ ስጋብ ሕጂ ክስራሓሉ ዝጸንሐ ዓይነት መቕጻዕቲ ከኣ ካብ 2 ዓመት ናብ 6 ዓመት ክብ ኢሉ ክተርር ዘፍቅድ ምቕያር ምምሕያሽን ሕጊ ክግበር መንግስቲ ንሓገግቲ ኣካላት እዛ ሃገር ጠለብ ኣቕሪቡ ከም ዘሎ ሓቢሩ። ብመሰረት እቲ ሓበሬታ ብውሕዱ ኣብዚ ሒዝናዮ ዘለና ዓመት ወርሒ ነሓሰ ኣብ ተግባር ክውዕል መንግስቲ ተሪር ድሌት ከም ዘለዎን ንተግባራውነቱ ከኣ ብንጥፈት ይንቀሳቐስ ምህላዉ እቲ ዜና ኣመልኪቱ። ተቓወምቲ ሰልፍታት ሽወደን ነቲ ዓቐን መቕጻዕቲ ናይቲ ርእይቶ መንግስቲ ፈኺሱ ብምባል ይቃወምዎ ከም ዘለዉ ይንገር። ክልተ ኣብ ዝተፈላለዩ ናይ ስለያ ተግባራት ተዋፊሮም ዝጸንሑ ውልቀ ሰባት ኣብ ትሕቲ ቁጽጽር ኣብዚ ሰሙን እዚ ውዒሎም ኣለዉ። ሰብ መዚ ጸጥታ ሽወደን ኣብዚ ሰሙን እዚ ክልተ ብወጻኢ መንግስታት ተላኢኾም ኣብ ሽወደን ተልእኾ ስለያዊ ንጥፈታት ከካይዱ ጸኒሖም ዝተባህሉ ክልተ ውልቀ ሰባት ኣብ ትሕቲ ቁጽጽር ከም ዘውዓሉ ኣፍሊጦም። ብመሰረት እቲ ሓበሬታ፣ እቲ ብሰሉስ ዝተታሕዘ ጥርጡር ብሽፋን ዲፕሎማስያዊ ንጥፈታት ኣብ ሽወደን ተመዲቡ ኣብ ኣገዳሲ ቴክኖሎጂካዊ ዓቕምን ትሕተ ቅርጽን ሽወደን ክስልል ዝተላእከ ሩስያዊ ምዃኑን፣ እቲ ንጽባሒቱ ረቡዕ ኣብ ቀይዲ ዝወዓለ ካልኣይ ጥርጡር ከኣ ካብ ሓንቲ ስማ ዘይተነግረት ሃገር ዝተላእከ ኮይኑ፣ ብተመሳሳሊ መገዲ ጉልባብ ተጠቂሙ ካብታ ዝተላእከላ ሃገር ንዝመጹን ኣብ ሽወደን ዑቕባ ንዝሓተቱ ስደተኛታትን ስለያዊ ንጥፈታት ከካይድ ምጽንሑ ክፍለጥ ተኻኢሉ ኣሎ። ክልቲኡ ስርሒት ቀይዲ ላዕለዋይ ኣኽባር ሕጊ ዝተሓወሶን ብኣካላት ጸጥታ ሽወደን ኣብ ልዕሊ ጥርጡራት ድሕሪ ዝተገብረ ናይ ነዊሕ ስቱር ምክትታል ከም ዝኾነ እውን ፖሊስ ኣብ ዝዘርግሖ ሓበሬታ ኣረጋጊጹ። ክልቲኦም ጥርጡራት ኣብ ዝተጠርጠሩሉ ብዝሒ ዘለዎ ጉዳያት ብላዕለዋይ ኣኽባር ሕጊ ሽወደን ዝተመርሐ ምርመራ ተጀሚሩ ምህላዉ ንምንጭታት ትካል ሃገራዊ ጸጥታ ሽወደን ሴፖ ብምጥቃስ ኣገልግሎት ዜና ተተ ሓቢሩ። ኣብ ሽወደን ሕጊ ምትካኽ ሽጋራን ከምኡውን ሺሻ ዘጠቓልል ሓድሽ ሕጊ ወጺኡ ከም ዘሎ ክፍለጥ ተኻኢሉ ኣሎ። ኣብዚ ሒዝናዮ ዘለና ዓመት ካብ ባሕቲ ሓምለ ጀሚሩ ነጻ ካብ ምትካኽ ዝብል ተወሳኺ ሓድሽ ሕጊ ሽወደን ኣብ ተግባር ክውዕል ከም ዝኾነ ተፈሊጡ። በዚ መሰረት ኣብ ርእሲ እቲ ዝጸንሐ ሕጊ ምትካኽ ኣብ ኣብያተ መግብን መስተን ቆጽላዊ ይኹን ኤሌክትሮኒካዊ ከምኡ እውን ሺሻ ምትካኽ ዝኽልክል ሕጊ ክኸውን ከም ዝኾነ እቲ ዝወጸ ሓበሬታ ኣረጋጊጹ። እዚ ሓድሽ ሕጊ እቲ ቅድሚ ሕጂ ኣብ ኣፍ ደገ በረንዳታትን ኣብያተ መስተን ብልዕን ወይ ከኣ ኡተሰርቨሪን ፍቑድ ዝነበረ ምትካኽ ክልኩል ከም ዝኸውን ተሓቢሩ ከም ዘሎ ኣገልግሎት ዜና ሽወደን ዘርግሖ ሓበሬታ የመልክት። እዚ ሓድሽ ሕጊ ብብዙሓት ወነንቲ ኣብያተ ንግዲ እዚ ዓውዲ ብርቱዕ ነቐፌታ ከም ዘኸተለን ብኣንጻሩ ሰብ መዚ ጥዕና ሽወደን ግን እዚ ሓድሽ ሕጊ ጠንቂ ብዙሕ ዓይነት ሕማማት ንዝኾኑ ምትካኽ ኣቑጽልትን ኤሌክትሮኒካዊ ሽጋራን ኣብ ምጉዳል ኣወንታዊ ተራ ኣለዎ ኢሎም ይማጎቱ ኣለዉ። ኣብ ሽወደን ውሽጢ ኣብያተ ብልዕን መስተን ምትካኽ ኣብ ዝተኸልከለሉ እዋን ኣትሒዙ ኣብ ጥዕና ሰባት ዘመዝገቦ ኣወንታውነት ዓቢ ከም ዝኾነ ብዙሓት ኣባላት ሕብረተሰብ ብፍላይ ከኣ መንእሰያት ብኸምዚኦም ዝኣመሰሉ ሕግታትን ቀይድታትን ካብ ወልፍን ካልእ ምስ ምትካኽ ዝተኣሳሰሩ ልምድታትን ኣብ ምድራቶም ዘለዎ ኣወንታዊ ተራ ከም ዝዓቢ ክኢላታት ጥዕና ይሕብሩ። ሃገራዊ ኩባንያ ባቡር ምድሪ ሽወደን ሓድሽ ናይ ወጻኢ ጉዕዞታት ከም እንደገና ከተኣታቱ ከም ዝኾነ ኣረጋጊጹ። ሃገራዊ ኩባንያ ባቡር ምድሪ ሽወደን ነቲ ሓድሽ ወጢንዎ ዘሎ ስራሕ ናይ ወጻኢ ጉዕዞ ብዝተፈላለየ መንገዲ ከሳልጦ ሓሳብ ኣልዒሉ ከም ዘሎ ክፍለጥ ተኻኢሉ ኣሎ። መሰረት ዝመጾ ጠለብ ናይ ወጻኢ መገሻታት ክምዝግብ ምውጣኑን ንቴሌቭዥን ሽወደን ኣብ ዝሃቦ ሓበሬታ እቲ ትካል ሓቢሩ። እቲ ኩባንያ ኣብዞም ዝሓለፉ ሒደት ዓመታት ብሰንኪ ዋሕዲ ጠለብን ትሑት መኽሰብን ኣገልግሎት ባቡር መገሻታት ወጻኢ ኣወንዚፍዎ ከም ዝጸንሐ ሓቢሩ። ኣብ ቀረባ እዋን ዲጂታላዊ ፍታሕ ብምትእትታው ነቲ መደብ ከበጋግሶ ምድላዋት ወዲኡ ከም ዘሎ እቲ ትካል ኣብ ዝዘርግሖ ሓበሬታ ኣረጋጊጹ ኣሎ። እቲ ኩባንያ ነቲ ዝጸንሖ ሕጽረታት ምዝገባ ጉዕዞ ሙሉእ ብሙሉእ በቲ ኩባንያ ከም ዝውነን ብምግባር ኣብ ስርሑ ብዓይነቱ ናይ መጀመርያ ምዃኑ ዝንገረሉ ስርዓተ ኣሰራርሓ ክዝርግሕ ትጽቢት ከም ዝግበረሉ ራድዮ ሽወደን ካብ ዘዳለዎ ጸብጻብ ክፍለጥ ተኻኢሉ። ከም ዝፍለጥ ኣብ ኤውሮጳ መገሻታት ብባቡር ነዊሕ ዝጸንሐን እንዳማዕበለ ዝመጸን ዓውዲ መጓዓዝያ ከም ዝኾነን ብፍላይ ከዓ መርበብ ባቡራት ፈረንሳ፣ ጣልያንን ጀርመንን ከም ቀንዲ ማዕልቦታት ናይዚ ሓድሽ ክተኣታቶ ተመዲቡ ዘሎ ስርዓተ ስራሕ ኩባንያ ምድሪ ባቡር ሽወደን ከም ዝኸውን እቲ ዜና ኣመልኪቱ። ኣብ መወዳእታ ንኹልኹም ተኸታተልቲ መደብን ከምኡ እውን ኣፍቀርቲ መጽሓፍን ንባብን ብትካል ኣሕተምቲ እምኩሉ ኣብ ሽወደን ንሕትመት ዝበቕዓ ድርሰትን ትርጉምን ሓደሽቲ መጽሓፍቲ ትግርኛ ጽባሕ ቀዳም 2 መጋቢት ኣብ ሰዓታት ድሕሪ ቀትሪ ካብ ሰዓት 2:30 ስጋብ ሰዓት 4:30 ኣብ ዘሎ ግዜ ኣብ ቤት መጽሓፍቲ ሺስታ ስነ ስርዓት ገለጻን ምምራቕ መጽሓፍትን ከም ዝወሃብን ብፍላይ ከዓ ናይታ ናይ ጋዜጠኛን ደራስን ቀሺ ዮናስ ወልደርፍኤል ዝጸሓፋ ሓዳሽ መጽሓፍ መግለጺ ክህበሉ ስለ ዝኾነ ኩልኹም ግዱሳት ኣብዚ መደብ እዚ ተዓዲምኩም ከም ዘለኹም ኣዳለውቲ ሓቢሮም ኣለዉ። ንሎሚ ዝተዳለዉ ዜናታት እዞም ሳብ ሕጂ ዝከታተልዎም ዝጸናሕኩም ኢኹም። ኣብ ኩነታት ኣየር እንታይ ከም ዝመስል ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ተዓዘብቲ መደብና ንሎሚ ዝተዳለወ ሓፈሻዊ ናይ ዜና መደብና በዚ ተወዲኡ ኣሎ። ዝያዳ ሓበሬታን ዕሙቕ ዝበለ ትንተናታትን ኣብ ድሕረ ገጽና ክትስዕቡና እንዳሓበርኩ ናይ ሎሚ ዜና በዚ ተወዲኡ ኣሎ። ብሩኽ ቀዳመ ሰንበት። ኣብ ዝመጽእ ዘሎ ሰሙን ሶኒ ስጋብ ንራኸብ። ደሓን ቀኒ እዩ።